ሰላም ክቡራት ኣሕዋተይ፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ከምዚ ኣነ ሰላም ዘለኹዎ ሰላም ክትህልዉ በዓል ምሉእ ተስፋ እየ። እምበኣር፣ ሎማዓንቲ ከምቲ ኩሉ ግዜ ንገብሮ ኔዘርላንድ ትግርኛ ይክህልወና። ከምዚ ዝሓለፈ ቪድዮ ዘወረድክዎ ግራማቲካ ኢና ጀሚርና ዘለና ማለት እዩ፣ ብዛዕባ ግራማቲካ። ሕጂ እምበኣር ናቱ መቐጸልታ፣ ሓንቲ ግራማቲካ ክነውርድ ኢና ማለት እዩ። ኣቐዲመ ድማ፣ እዚ ዘለናዮ ግዜ በዓል ቅንያት በዓል ናጽነትና ስለ ዝኾነ፣ ርሑስ ቅንያት ናጽነት ንኹልና ኤርትራውያን ክብለኩም ይደሊ፣ ንኹልኩም ኣሕዋተይ፣ ንኹልና ኣብ ዘለናዮ። ያ፣ ብምቕጻል ድማ ናብቲ ትምህርቲ ክኣቱ ማለት እዩ። ኦኬ፣ እምበኣር፣ ናይ ሎማዓንቲ ትምህርትና vraagende voornaamwoorden ዝበሃሉ እዮም ክኾኑ። እንታይ እዩ vraagende voornaamwoorden? ንምንታይ ከ ይጠቕመና? በዓል መን እዮም ከ ዝበሃሉ ኩሎም፣ ክገልጾም ክፍትን እየ ማለት እዩ። ተስፋ ገብር ድማ ክርድኣኩም። ኦኬ፣ ክንቅጽልና። Wat is vraagende voornaamwoorden? Als er een vraagteken aan het einde van de zin is, dan dat zijn vaak de vraagende voornaamwoorden. Als er een vraagteken aan het einde van de zin is, dan dat zijn vaak de vraagende voornaamwoorden. እንታይ ይብለና ኣሎ? ሓንቲ ሓሳብ እንድሕር ደኣ ኣብቲ ናይ መወዳእታ፣ ኣብቲ ዝወዳእትሉ ኣብኡ እንድሕር ደኣ ምልክት ሕቶ እንድሕር ደኣ ሃልይዋ፣ እንታይ ይብለና ኣሎ? እዚ እንታይ ይብለና ኣሎ? እቲ ሓሳብ ሳተያ ማለት እዩ። Vraagende voornaamwoorden ኢልና ንጽውዓ ማለት እዩ። እቲ ሓሳብ ንሳ ኣብ ዝኾነት ሓሳብ እንድሕር ኣብ መወዳእታ ናይ ሕቶ ምልክት ሃልይዋ ማለት እዩ። Question mark፣ vraagteken እንድሕር ናይ ምልክት ሕቶ ሃልይዋ ኣብ መወዳእታ፣ ንሳ እንታይ ኢልና ንጽውዓ? Vraagende voornaamwoorden። ንሶም ኩሉ ግዜ እንታይ እዮም? ኩሉ ግዜ vaak፣ ኩሉ ግዜ vraagende voornaamwoorden እዮም ማለት እዩ። ኦኬ፣ ክንቅጽል ናብዚ፣ ኣብዚ ግን እንታይ ይብለና ኣሎ? Maar het is niet altijd zo. Maar het is niet altijd zo. እንታይ ይብለና ኣሎ? ግን ኩሉ ግዜ ከምኡ ይኮነን ይብለና ኣሎ። መብዛሕትኡ ግዜ እዩ ደኣ እምበር ከምኡ ኩሉ ግዜ ወላ ምልክት ሓሳብ ይሃልዎ ከምኡ ይኮነን ይብለና ኣሎ። ኦኬ፣ ንኺድ። Vraagende voornaamwoorden verwijzen altijd naar dingen of mensen. ኣስተውዕሉልን። ኩሉ ግዜ እዚ ብጫ ብጫ ገይረሉ ዘለኹ ቁሩብ ጠቓሚ ኢለ ዝረኣኹ ንሱ እቲ ቀንዲ ኣሳሪ ዓይነት ኢለ ዝሓሰብኩዎ እየ ገይረሉ ዘለኹ። ንሱ ቀንዲ የገድሰኩም እዩ። ንሱ ኣብኡ ኣስተውዕሉልኹም፣ ንሱ ረኣይዎኹም። እንታይ ብለና ክደግማ እየ። Vraagende voornaamwoorden verwijzen altijd naar dingen of mensen. እንታይ ብለና ኣሎ? እቶም vraagende voornaamwoorden ኢልና ንጽውዖም ኩሉ ግዜ ናብ ምንታይ የመልክቱ ብለና ኣሎ? ናብ ሰብ ወይ ከዓኒ ናብ ነገራት። ናብ ሰብ ወይ ከዓኒ ናብ ነገራት የመልክቱ ብለና ኣሎ። ኦኬ። ኦኬ እምበኣር፣ vraagende voornaamwoorden zijn, vraagende voornaamwoorden zijn፣ እቶም vraagende voornaamwoorden ኢልና ንጽውዖም በዓል መን እዮም ብለና ኣሎ? Wie፣ wiens፣ wat፣ wat voor፣ en welk፣ welke። ደግሞሜ፣ wie፣ wiens፣ wat፣ wat voor፣ en welk፣ welke ብለና ኣሎ። እዞም wie፣ በዓል wie፣ wiens፣ wat፣ wat voor፣ Welk ን welke ዝበሃሉ እንታይ እዮም? Vragende voornaamwoorden እዮም። ብትግርኛ ክትርጎም እንተ ደኣ ኮይና፣ መን፣ wie መን ክኸውን ከሎ፣ wiens ናይ መን፣ wat እንታይ፣ wat voor ንምንታይ፣ ን welk ን welke ኣየናይ ዝብሉ ቃላት እዚኦም እንታይ እዮም ይብለና ኣሎ? Vragende voornaamwoorden እዮም ይብለና ኣሎ። ኦኬ፣ ጽቡቕ። እንዳሓዝኩም ንትከዱ ተስፋ ይገብር። Vragende voornaamwoorden wijzen naar dingen of mensen። እንታይ ይብለና ኣሎ? ከምቲ ዓንተዊ ዝገለጽኩልኩም ማለት እዩ። Vragende voornaamwoorden wijzen naar dingen of mensen። ኩሉ ግዜ እቶም vragende voornaamwoorden ንብሎም ናብ ሓሳባት፣ ናብ ሰባት ወይ ከዓኒ ናብ ነገራት እዮም ዘመልክቱልና ብለና ኣሎ። ከምዛ ዝረኣናዮ ኣብዚ ላዕሊ ማለት እዩ። Wie መን እዩ? ናብ ሰብ እዩ ዘመልክት ማለት እዩ። Wiens ናብ ሰብ፣ ከምኡ እቲኦም ከዓ ናብ ነገራት። ሕጂ ክንሪኦም ኢና ንሶም በብሓደ። ኣብዚ ንህለኩም ርእይዎ። Wie, wiens wijzen naar mensen. Wie, wiens wijzen naar mensen። እንታይ ይብለና ኣሎ? መን፣ ናይ መን፣ ናብ ምንታይ የመልክቱ ብለና ኣሎ? ናብ ሰብ የመልክቱልና ብለና ኣሎ። እዞም ክልተ እዚኦም ናብ ሰብ የመልክቱልና ብለና ኣሎ። ኦኬ። እዞም ንርኣዮም። Wat, wat voor ን welk ን welke ዝበሃሉ ከዓኒ ናብ ምንታይ የመልክቱልና? ናብ ነገራት። ክሪኦም እየ። Wat, wat voor ን welk, welke wijzen naar dingen። እንታይ ይብለና ኣሎ? እንታይ፣ ንምንታይ፣ ሶሪ፣ ይቕሬታ። Wat እንታይ፣ wat voor ንምንታይ፣ welk, welke ኣየናይ ዝብሉ ናበይ የመልክቱ ብለና ኣሎ? ንምንታይ የመልክቱልና ብለና ኣሎ? ንነገራት የመልክቱልና ብለና ኣሎ። ኦኬ። ሕጂ ሓሳባት ሕጂ ክንርኢ ኢና ማለት እዩ። Voorbeeldzin van dingen ንብለና ኣሎ። እዞም ምሉእ ሓሳባት ንኣብነት፣ ምሉእ ሓሳባት፣ ኣብነት ምሉእ ሓሳብ ናይ ነገራት እዩ እዚ የምፅልኩም ዘለኹ ማለት እዩ። ኦኬ። ሕጂ ንኣብነት ረኣዩ። Welke jas heb je gekocht? Welke jas heb je gekocht? Welke jas heb je gekocht? እንታይ ብለና ኣሎ? ኣየነይቲ ጃኬትኻ ገዚእኻ እብለና ኣሎ። ኣየነይቲ ጃኬትኻ ገዚእኻ እብለና ኣሎ ማለት እዩ። Verwijst naar dingen እንታይ ብለና ኣሎ? እዚ የመልክት ናብ ነገራት የመልክተልና ብለና ኣሎ ማለት እዩ። ኦኬ። ኣስተውዕሉ፣ እዚ ብጫ ኩሉ ግዜ ገይረ ዘለኹ ኣስተውዕሉ። Wat voor kleren ga je aantrekken? Wat voor kleren ga je aantrekken? እንታይ ዓይነት ክዳን ኢኻ ክትመልስ? እንታይ ዓይነት ክዳን ኢኻ ክትመልስ ብለና ኣሎ ማለት እዩ። እዚ እውን ናበይ የመልክተና በሎ? ናብ ነገራት የመልክተና ኣሎ ማለት እዩ። ኦኬ። እዚ ከዓኒ ሙሉእ ሓሳብ፣ ንኣብነት ሙሉእ ሓሳባት ማለት እዩ። ናይ ሰባት እዩ ማለት እዩ። ኦኬ። Wiens boek is dit? Wiens boek is dit? ናይ መን መጽሓፍ እያ እዚኣ? Verwijst naar mens። ናብ ሰባት የመልክተልና ብለና ኣሎ ማለት እዩ። Wiens ናይ መን ተረኣልካ ናብ ሰብ ተመልክት ኣለኻ ማለት እዩ። ካልኣይቲ ንኺድ፣ ካልኣይቲ ሓሳብ። Wie komt morgen Zaye? Wie komt morgen Zaye? መን እዩ ክመጽእ ጽባሕ ዝበልካኒ? ሕጂ እቲ ዝመጽእ መን እዩ? ሰብ እዩ። ሕጂ ስለዚ ቪ ናብ ምንታይ የመልክተልና ማለት እዩ? ንሰብ የመልክተልና ማለት እዩ። ኣብዚ ተብለና ኣሎ። Maar let op. Maar let op. ግን ነስተውዕል፣ ኣስተውዕል ይብለና ኣሎ። Vraagwoorden als waarom, wanneer, waarin, hoe, waar, et cetera. እዞም ንሪኦም ዘለና waarom, wanneer, waarin, hoe, waar ዝብሉ ቃላት እዚኦም እንታይ ብለና ኣሎ? Dit soort vraagwoorden zijn geen vragende voornaamwoorden. Dit soort vraagwoorden zijn geen vragende voornaamwoorden. እንታይ ብለና ኣሎ? Waarom, wanneer, waarin, hoe, waar, et cetera እዚኦም ዝብሉ ማለት እዩ። እዚኦም vragende voornaamwoorden ኣይንብሎምን ኢና። Dit soort vraagwoorden zijn geen vragende voornaamwoorden. ንጠንቀቕ ኣብዚኣ። እዞም ንሪኦም ዘለና ኣብዚ waarom, wanneer, waarin, hoe, waar, et cetera ዝብሉ ዘለዉ እዚኦም ኩሉ ግዜ vragende voornaamwoorden ኣይኮኑን። እንታይ ደኣ? Maar dat zijn bijwoorden. Maar dat zijn bijwoorden. እንታይ ደኣ እዚኦም እንታይ እዮም ብለና ኣሎ? እዞም waarom፣ መዓስ፣ ስለምንታይ፣ ኣበይ፣ ከመይ ገለ ዝብሉ ዘለዉ ንሶም bijwoorden ኢልና ኢና ንጽውዖም ብለና ኣሎ። እዚ ናቱ ቪድዮ ገይረ እዞም bijwoorden ዝበሃሉ ከመይ እዮም፣ ንምንታይ የመልክቱ ገለ ከምጻልኩም እየ፣ ናቱ ቪድዮ ገይረ ከምጻልኩም እየ ማለት እዩ። እዚኣ ናይ vragende voornaamwoorden ቪድዮ እያ ማለት እዩ። ኦኬ። Vragende voornaamwoorden staan in één zin vaak vooraan. ረኣዩ። ነስተውዕለላ ሕጂ። ዓንተቦይ ኣበይ መጺኡ ሪኣ ነርና? ኣብ ቅድሚት። እንታይ ብለና ኣሎ ሕጂ? Vragende voornaamwoorden staan in één zin vaak vooraan. እቶም vragende voornaamwoorden ንብሎም ኣብ ምንታይ እዮም ዝጸንሑና? ኣብ ቅድሚ ሓሳብ እዮም ዝጸንሑና። ሕጂ ኩሉ ግዜ ኣብታ ሓሳብ፣ ሓንቲ ሓሳብ ኣላ፣ ሓንቲ ምሉእ ሓሳብ ኣላ። ኣብቲ ቅድሚት እቶም vragende voornaamwoorden ንብሎም ኣብታ ቅድሚት እዮም ዝጸንሑ። እዚኣ ሓንቲ ናታ እያ ማለት እዩ። ኣብ ቅድሚት ከም ዝጸንሑና ነግረና ኣሎ ማለት እዩ። Maar ግን ተጠንቀቕ። Maar kan ook soms in het midden. Maar kan ook soms in het midden. እንታይ ብለና ኣሎ? ሓደ ሓደ መዓልቲ ኣብ ማእኸል ክጸንሑ ይኽእሉ እዮም ከኣ ብለና ኣሎ ማለት እዩ። ኦኬ፣ እንታይ ብለና ኣሎ? ኣብ ቅድሚት ኩሉ ግዜ፣ ዳርጋ ኩሉ ግዜ፣ ዳርጋ ኩሉ ግዜ፣ ኩሉ ግዜ ዘይኮነ፣ ዳርጋ ኩሉ ግዜ ኣብ ቅድሚት ይጸንሑ፣ vooraan። Soms ግን ኣበይ ይጸንሑና እዮም? ኣብ ማእኸል። ሓደ ሓደ መዓልቲ ኸኣ ኣበይ ይጸንሑና? ኣብ ማእኸል። ስለዚ ንኣብነት ንርአ። Voorbeeldzin። ንኣብነት፣ ሓሳብ ንኣብነት ማለት እዩ። Weet je welke kant het is? Weet je welke kant het is? በየናይ ወገን ምዃኑስ ትፈልጥ ዶ? ንብል ኣለና። እዚኣ ሕጂ በይ መጺኣትና ኣላ? ኣብ ማእኸል መጺኣ ኣላ ማለት እዩ። ከም ዝበለና ኣብዚ soms kan het ook in het midden staan ዝብለና ዘሎ እንታይ ይብለና ኣሎ? Welke ሕጂ ኣበይ ኣላ? ኣብ ማእኸል ኣለትና ማለት እዩ። ማእኸል መጺኣ ኣላ። ኣብዚ ኸኣ ንርኣ፣ እታ ካልኣይቲ ኸኣ ንርኣ። Welke kant is het? Welke kant is het? በየናይ ወገን እዩ ንብል ኣለና። ሕጂ እዛ welke ኣበይ ኣላ ሕጂ? ኣብ ቅድሚት። ኩሉ ግዜ እንታይ ኢልና? ኣብ ቅድሚት፣ ዳርጋ ኩሉ ግዜ ኣብ ቅድሚት መጹልና። ኣብ ሓንቲ ሓሳብ ማለት እዩ። ሓንቲ እንድሕር፣ ኣብ ሓንቲ ሓሳብ ኩሉ ግዜ ኣብ ቅድሚት ይመጹልና እቶም vragende voornaamwoorden ዝበሃሉ። ኣብ ሓደ ሓደ መዓልቲ ግን ኣብ ማእኸል ክጸንሑና ይኽእሉ እዮም ማለት እዩ። ኦኬ እምበኣር፣ ክቡራት ተኸታተልቲ ናይ ቻነል፣ ተስፋ ይገብር ተረዲኡኩም ክኸውን። ኣብ ዝመጽእ ቪድዮ ብኻልእ ቪድዮ ክንራኸብ ኢና። ደጋጊመ ደጋጊመ ግን ርሑስ ቅንያት ናጽነት ይግበረልና ይብለኩም ንኹልኹም። ዝኾነ ከምቲ ኩሉ ግዜ ዝገብሮ፣ ዝኾነ ርእይቶ እንተ ደኣ ሃልዩኩም፣ ሕቶ እንተ ደኣ ሃልዩኩም፣ ብዘይ ጸገም ጸሓፉለይ ኢኹም፣ ኣነ ክምልሰልኩም እየ። ኩሉ ግዜ እቲ ሕቶታትኩም ኩሉ ግዜ ይርእየልኩም እየ፣ ንኹልኹም እውን ይምልሰልኩም እየ ብፕሪቫት ማለት እዩ። ይምልሰልኩም እየ። ብቪድዮ ገይረ ንኹሉ ከምጽኦ እየ፣ መዓት ሓቲትኩምኒ ኣለኹም፣ ንሱ ቪድዮ ገይረ ከምጽኦ እየ። ንሕጂ እውን ሕቶ እንተ ደኣ ሃልዩኩም በታ ዓቕመይ ኣነ ዝኽእላ ብኣ ክምልሰልኩም ክፍትን እየ ማለት እዩ። ሕጂ እምበኣር ኣሕዋተይ ናተይ፣ ሰሰናዩ፣ ኣብ ካልእ ቪድዮ ክንራኸብ ኢና። ቻው።